سلام كمي وعلكم باب زتفل علي بوتخونكم نزي تمرتي بزعبة أمراوت عنا زبل بتقرنيا تتورجيمو United Cultures of Canadian Association زم حلالف تخطت زخونة تمرتي حصر فيديو ندالو لنا أبز حلفة كفال نايزي سالساي كفال مالتيو بزعبة مش قال انتاي تنكتات نمشقال يمزو كما غيرنا نفتحو زبل تمرت ماهرنا نيرنا ابزانا يلوم معنت تمرتي رابعي تكفال امراو طعنا بزعبا ጭንቀት اب زوريا ጭንቀት حصير مبرهي كبي مالتي كم زفلت از تمرت زي بدكتور بولي تشاولاز تدالوه بابريل ميسي تبهلت دما نز تمرت زي كم تصنيع مصنعت تغيرو ناب تغرنيا تترجمو كم زمص حبيره نيره لمو نعو بمحبار كجمريا مالتي سلازي حفشاو تحستو بزعبا ጭንቀት ዝምልከት ጭንቀት እንታዩ ምልክታት ናይ ዲፕሬሲቭ ዲስኦርደር ሜጀር ዲፕሬሲቭ ዲስኦርደር እንታዩ ዓይነታት ናይ መንፈስ ጭንቀት ምኽንያታት ጭንቀት ንጭንቀት ናይ ምጽዋር ክእለት ናይ ሕክምና ጣልቃ ምእታውን አቀራረባን ኣብዚአን ሕጽር ዝበላ መግለጽታት ከቤ ማለት እዩ ስለዚህ ጭንቀት መጀመሪያ ክሊኒካው መግለጽ ናይ መንፈስ ጭንቀት በፍላይ ከዓ ሜጀር ዲፕሬሲቭ ዲስኦርደር MDD ዝበሃል ከምቲ ኣብ ዲያግኖስቲክስ ወይ ከዓ ስታቲስቲካዊ ማኑዋል ኣእምሮዊ ምዝንባል ሓመሻይ ሕታም ኣብ ተገሊጹ ዘሎ ከምዚ ዝስዕብ ገይሮም ንዲፕሬሽን ይገልጽዎ ማለት እዩ ዲፕሬሽን ሜጀር ዲፕሬሲቭ ዲስኦርደር ሓደ ሰብ ልዕሊ ክልተ ሰሙን ኣብ መዓልታዊ ንጥፈታቱ ተገዳስነት ከጥፍእ ከሎ ሓጎስ ክስእን ከሎ ወይ ከዓ ሓጎስ ከጥፍእ ከሎ እንተ ወሓደ ሓሙሽተ ካብዞም ዝስዕቡ ምልክታት እውን እንተ ደኣ ርእዩ ናይ መንፈስ ጭንቀት ወይ ከዓ ተገዳስነት ወይ ከዓ ተድላ ምስኣን እዚኣቶም ኣብቲ ሜጀር ዲፕሬሲቭ ዲስኦርደር ይፍለጥ ማለት እዩ ስለዚህ ካብቶም ሓደ መብዛሕትኡ ግዜ ኣብ መዓልታዊ ዳርጋ ኣብ ነፍሲ ወከፍ መዓልቲ ናይ መንፈስ ጭንቀት ከም ዝኾነ ብርእሰ ነገር ዝገልጽ ጸብጻብ ንኣብነት ጓሂ ወይ ከዓ ባዶነት ክስምዓና እንከሎ ኣብ ካልኦት ዝገብርዎ ትዕዝብቲ ይሕብር ኣብ ኩሉ ንጥፈታት ወይ ከዓ ዳርጋ ኩሉ ንጥፈታት ተገዳስነት ወይ ተድላ ኣጸቢቑ ይንኪ ሓደ ኣብ ጭንቀት ዘሎ ሰብ ተድላ ወይ ከዓ ሓጎስ የጥፍእ ተገዳስነቱ ንመዓልታዊ ንጥፈታቱ እናወሓደ ይኸይድ ካብ ዓራት ተሲኢኻ ናይ ምውፋር ናይ መስራሕ ተራ ዝኾኑ ነገራት ናይ ምግባር ዓቕምታት እውን ይስእል ማለት እዩ ካልእ ኣመጋግባ ይቕንስ ወይ ከዓ ኣመጋግባ ክቱር ዝኾነ ኣመጋግባ ወይ ከዓ ዝያዳ ናይ ምብላዕ እውን ከርኢ ይኽእል እዩ ማለት እዩ ድቃስ መስኣን ወይ ከዓ ሃይፐርሶሚያ መዓልታዊ የጓንፎ ስነ ኣእምራዊ ምንቅስቃስ ዳርጋ መዓልቲ እናጎደለ ይኸይድ ማለት እዩ ካልእ ዳርጋ መዓልታዊ ድኻም ወይ ከዓ ጉልበት ምጥፋእ ሓይሊ ምስኣን ዓቕሚ ምስኣን ካብ መጠን ንላዕሊ ኣብ መዓልታዊ ሂወትካ ናይ ስምዒት ገበን ክስምዓካ ከሎ እዚኣቶም ኩሎም ኣብቲ ሜጀር ዲፕሬሲቭ ዲስኦርደር ወይ ከዓ ናይ ኣእምሮ ጭንቀት ከም ዘለኻ ምልክታት እዮም ማለት እዩ ሕጂ እቲ ክንገብሮ ዝግባአና ምልክታት ክሊኒካዊ መርመራ ናይ ሜጀር ዲፕሬሲቭ ዲስኦርደር ምልክታት ኣብ ማሕበራዊ ሞያ ካልእ ኣገዳሲ መዳያት ስራሕ ክሊኒካዊ ጭንቀት ስንክልና ይምጽእ እዩ እዚ ፍጻመ እዚ ብፊዚዮሎጂያዊ ሳዕቤን ሓደ ንጥረ ነገር ወይ ከዓ ካልእ ሕማማት እተተሓሓዘ ኣይኮነን ተዓቢ ናይ መንፈስ ጭንቀት ፍጻመ ምስ ዲስኦርደር ስኪዞፍሬኒያ ባይፖላር ዲስኦርደር ካልእ ፍሉጥን ዘይተገልጸን ስኪዞፍሬኒያ ስፔክትረም ካልእ ስነ ኣእምሮዊ ምዝንባል ብዝሓሸ መንገዲ ነዚ እውን ኣይገልጾን እዩ ስለዚ እቲ ኣብቲ መፍትሒ ክንመጽእ ከለና ቅድሚ ናብቲ መብዝሒቱ ዑደት ዝካየድ ኣብ ኣእምሮና ዝካየድ ዑደት እንታይ ይመስል ትስእሊ እዚአን ኣብ ዝተተርጉመን ዘለዋ ሳድ ሙድ እንብሎ ዝሕዝን ስምዒት እዚ ናበይ ይወስደና ናብ ትሑት ጸዓት ሎው ኤነርጂ ካብኡ ናበይ ይኸይድ
ባህ ዘብል ንጥፈታትን ሰባትን ነርሕቕ avoidance of pleasurable activities and people social isolation ማሕበራዊ ምግላል ካብ ሕብረተሰብ ንንፀል እዚኦም እንድሕር ደኣ ኮይኖም ቶም ዑደት ናይ ስነ ኣእምራዊ ጭንቀት እቲ ክንገብሮ ዝግባአና እንታይ እዩ ካብዚ ነገር እዚ ንክንወፅእ ወይ ከዓ ንጭንቀት ክንገብሮም ካብ ጭንቀት ዝሕግዘና ንጭንቀት ዝኸውን ሕክምና መድሃኒታት ፀረ ጭንቀት መድሃኒት ንስምዒት ንምቁፅፃርን ምልክታት ንምቕናስን ክሕግዝ ይኽእል እዩ ሳይኮቴራፒ ከም ኣማኻሪ ከም ኮግኒቲቭ ጠባይ ቴራፒ ወይ ከዓ ACT ዝኣመሰሉ ኣቀራርባታት ኣሉታዊ ኣተሓሳስባ ንምልላይ ናይ ምፅዋር ክእለት ንምህናፅ ከምኡውን ትርጉም ዘለዎ ንጥፈታት ንምምሕያሽ ይሕግዝ እዩ ሳይኮቴራፒ እንተደኣ ከይድካ ኣሉታዊ ብዛዕባ ርእስኻ ዘለካ ጉጉይ ስእሊ ጉጉይ ትሑት ዝኾነ ርእሰ ጠመተ ወይ ከዓ ንገዛእ ርእስኻ ዘለካ ትሑት ኣረኣያ ንዑ ኣወንታዊ ብምቕያር ነቲ ትገብሮ ዘለካ ዝበለፀ ኣብ ሂወትካ ወይ ከዓ በቀሊሉ ናብ ኣወንታዊ ንክልውጥዎ ሓጋዚ ማለት ናብ ኣማኻሪ ካልእ ግን ልዕሊ ኩሉ ጥዑይ ኣነባብራን ናይ ምፅዋር ሜላታትን ሓፈሻዊ ድሕነት ንምልምማድ ድቃስን ኣመጋግባን ምንቅስቃስን ምምሕያሽ ከምኡውን ምስ ደገፍቲ ሰባት ርክብ ምግባር ኣብ ገዛእ ርእስና ናይ ምንቅስቃስ ግዜ ማሕበራዊ ርክባትና ምስ ሰባት ምምሕያሽ እንፈትዎ ነገራት ምግባር ከም ሙዚቃ ምስማዕ ምስ እንፈትዎም ሰባት ግዜ ምሕላፍ ደገፍቲ ክድግፉና ዝኽእሉ ጠባያትና ክቀያየር ከሎ ደስ ዘየብል ስምዒታት ክስማዓና ከሎ ብዛዕባ ርእሰ ቀትለት ወይ ከዓ ብዛዕባ ሕማቅ ነገር ክንሓስብ ከለና ንዑ ናብ ፅቡቅ ክንልውጠሉ ንኽእል ሃዋህው ምፍጣር እዚ ከዓ ሰባት ብምውካስ እንኣምኖም ሰባት ብምንጋር ወይ ከዓ ናብ ቤተክርስትያን ከይድና ንመራሕቲ ናይ ሃይማኖት መራሕትና ብምዝርራብ ብጸሎት ብምኽሪ ዝበዝሕ ግዜ ክንፈትሖ ንኽእል ኢና ማለት እዩ ስለዚ ኣብ ዙርያ ጭንቀት ኣብ ትዑደት ናይ ዙርያ ጭንቀት ተሊና ክንፈትሓሉ ንኽእል መንገድታት ኣሎ እዩ ንዕኡ ኢና ክነናድ ዘለና ማለት እዩ ስለዚ እዞም ተዛረቡ ኩሎም ኣመጋግባና ምቕያር ኣካይዳ ኣካላዊ ምንቅስቃስ ምግባር ከምኡውን ክንዕርፍ ኣብ ዘለና ግዜ ዕረፍቲ ምውሳድ ምስ እንኣምኖም ሰባት ምዝርራብ ናይ ሃይማኖት መራሕትና ከይድና ብምውካስ ብጸሎት ካብ ናይ መንፈስ ጭንቀት ክንወፅእ ከም ንኽእል ኣብዚ ሓፃር ቪድዮ ወይ ከዓ ኣብዚ ሓፃር ሓበሬታ ክሕብረኩም እደሊ የቐኒየለይ